مستيات بيتنا مستيات بيتنا نحكينا مثل إرتران من صغراء استفعل عليه صحفات تنقص مسلتاتن قال محتساتن حيزا بذكر اسكبر اب ان ترادوت تقرب مدبيا كاب كتما نورنبرغ جرمن عزو سلامتنا يبصحكم كبرات تخاتلت مستيات بيتنا بريزيدنت ترامب تمالي نيران زهبو ناي غيزي غدب مسبقعه نايتا هاجر سلطاني لومليتي كدمسسو مخانو دحر مفكارو اتن اب كوينات صنحا امريكا اسرائيلن ايرانن نخلت سمون تخسي دو كبلان مخفات مسمر بحر حرمز كفتصمن تسماميعنا لوا اسرائيل نتي اب ايران كتكايدو زصنحت متقعتي دو كم زبلت تختقلص انكلا اب لعلي ليبانوس كن علاماتاتا تهرمالا اتتبصح زلو ناي كلت قنه تخسي دو ناي مبال سممع نليبانوس زحوس يكونن እዚ ስምምዕ ምስ ተበጽሐ ኢራን ኣብ ክልተ ደሴታታ ድምጽ ነተኩቲ ከም ዝተሰምዐት ሕብራላ ኣብ ሓንቲ ኢራናዊት ደሴት መጻረይ ነዳዲ ክባራዕ እንከሎ ጠንቁ ግን ኣይተፈልጠን ሲሪ ኣብ ዝተባህለት ካልእ ኢራናዊት ደሴት እውን ብተመሳሳሊ ኖትጊ ከም ዘጋጠመ ኢራን ትገልጽ ነዚ ተስፋ ዝህብ ስምምዕ ሓያሎ ሃገራት ብሓጎስ ተቐቢለና ኣለዋ ሩስያ ኣዝዩ ኣገዳሲ ስምምዕ ተበጺሑ ክትብል እንከላ ቱርኪ ብወገና እቲ ስምምዕ ቀልጢፉ ተግባራዊ ክኸውንን እተን ሃገራት ነቲ ስምምዕ ከኽብሮኦን ተማሕጺና ጳጳስ ካቶሊካዊት ቤተክርስትያን ሊዮ መበል 14 ነቲ ስምምዕ ብሓጎስ ከም ዝተቐበልዎ ምስ ገለጹ ናብ ሙሉእ ናይ ሰላም ስምምዕ ንኽሰጋገር ንጸሎት ጸዊዖም እቶም ጳጳስ ትማሊ ምሸት ንፈኸራ ትራምፕ ኮኒኖሞ ነይሮም ኢራን ድሕሪ እዚ ስምምዕ እውን እንተኾነ ኣብ ልዕሊ ጎረባብቲ ሃገራት ናይ ሰብ ኣልቦ ነፈርትን ሮኬታትን መጥቃዕቲ ተካይዳላ ኩዌትን ሕብራት ኢማራት ዓረብን ሎም ረብዑውን ብኢራን ይድብደባ ከም ዘለዋ ይገልጻ ኣለዋ ኩዌት ሎም ንግሆ ጥራሕ 28 ካብ ኢራን ዝተተኮሳ ድሮናት ከም ዘምከነት ሓቢራ ገለ ካብተን ድሮናት ኣንፈተን ናብ መደበር ነዳድን ኣብ ደቡባዊ ኩዌት ዝርከብ ሓይሊ ጸዓትን ዝገበራ ከም ዝነበራ በዚ ናይ ሎሚ መጥቃዕቲ ከዓ ኣብ ትሕቲ ቅርጽን መጻረይ ጨዋማይን ጉድኣት ከም ዝበጽሐ ብወገን ኩዌት ዝወፀ ሓበሬታ ይጠቅስ ሚኒስትር ምክልኻል ኢማራት ዓረብ ኣብ ኤክስ ሎሚ እውን ሃገሩ ካብ ኢራን ዝተተኮሱ ድሮናትን ባለስቲካዊ ሚሳይላትን ከም ዘምከነት ጽሒፉ ኢማራት ኣብዘን ዝሓለፋ 6 ሳምንታት ንመጥቃዕቲ ኢራን ብዝግባእ ስለ ዝተኸላኸለት ዕውቲ ኮይና ከም ዝወፀት ትገልጽ ትራምፕ እውን ድሕሪ እዚ ስምምዕ ሃገሩ ከም ዝተዓወተት ተዛሪቡላ ኢራቅ ሎሚ ክለኣየራ ንህዝባዊ ኣገልግሎት ከፊታ መንግስቲ ኢራቅ እቲ ኩነታት ስለ ዝሃደአ ነፈርቲ ናብ ሃገሩ ክበራን ብክለኣየሩ ክሓልፋን ፍቓድ ከም ዝሃበ ኣፍሊጡ ድሕሪ ስምምዕ ተኽሲ ደው ምባል ኣብ ኢራን ነቲ ስምምዕ ሰላም ዝተዋህበ ምላሽ ዝተሓዋወሰ ከም ዝኾነ ጋዜጠኛታት ይሕብሩ ሕጂ መመንጨዊ ሓይሊ ኤሌክትሪክን ካልኦት ሲቪላውያን መደበራትን መጥቃዕቲ ስለ ዘይበጽሖም ኣብ ኢራን ናይ እፎይታ ስምዒት ይረአ ኣሎ ኣሜሪካን ኢራንን ንመጻበባ ሕርሙዝ ንምኽፋት ዘኽእል ንኽልተ ሰሙን ጸንሕ ተኽሲ ደው ናይ ምባል ስምምዕ ምስ ገበራ ዓለማዊ ዋጋ ነዳዲ ኣዝዩ ወሪዱ ብመሰረት ዓለማዊ መዐቀኒ ዋጋ ነዳዲ ብሬንት ዘይተጻረየ ነዳዲ ብኣስታት 13 ሚእታዊት ብምጉዳል ዋጋ ሓደ በርሚል $94.80 ሳንቲምን በፂሑ ደረቕ ነዳዲ ኣሜሪካ ብወገኑ ብ15 ሚእታዊት ብምንካይ ናብ $96.75 ሳንቲምን ወሪዱ ሕጂ እውን እንተኾነ ዋጋ ነዳዲ ካብቲ ቅድሚ ኩናት ኢራን ዝነበሮ ማለት ኣስታት $7 ንሓደ በርሚል ዝኸበረ ኮይኑ ይቕጽል ኣሎ ምውላዕ ግጭት ማእከላይ መብራቕ ስዒቡ ኢራን ብመጻበባ ሕርሙዝ ንዝሓልፋ መራኸብ ከተጥቅዕ ብምጅማራ ዋጋ ነዳዲ ሓፍ ከም ዝበለን ሕጽረት ቀረብ ነዳድን ጋዝን ከም ዘጋጠመን ይዝከር እቲ ሕጂ ዝተበጽሐ ክልተ ኣው ስምምዕ ስዒቡ ብዙሓት ንነዊሕ እዋን ኣብ ባሕሪ ዝጸንሓ መራኸብ ነዳዲ ብሰላም ክሓልፋ ከም ዝኽእላ ይግመት እዚ ድማ ንዓለማዊ ዕዳጋ ነዳዲ ዓቢ ተስፋ ከም ዝኸውን ክኢላታት ይገልጹ ኣለዉ ንልዝብ ኣሜሪካን ኢራንን ክሽምግል ዝጸንሐ ቀዳማይ ሚኒስተር ፓኪስታን ሸህባዝ ሸሪፍ እቲ ስምምዕ ተኽሲ ደው ምባል ብቕጽበት ግብራዊ ከም ዝኸውን ኣፍሊጡ ንሱ እስላማዊት ሪፐብሊክ ኢራንን ሕብራት መንግስታት ኣሜሪካን ምስ መሻርክተን ኮይነን ኣብ ሊባኖስ ሓዊሱ ኣብ ኩሉ ቦታታት ብቕልጡፍ ተኽሲ ደው ክብል ከም ዝተሰማምዓ ክገልጽ እፈቱ ኢሉ እቲ ቀዳማይ ሚኒስተር ነቲ ስጉምቲ ብሓጎስ ከም ዝተቐበሎ ድማ ተዛሪቡ ነቶም ልኡኻት ክልቲአን ሃገራት
ዓርቢ 10 ሚያዝያ 2026 ናብ ኢስላማባድ ርእሰ ከተማ ፓኪስታን ዘይምርድዳእ ንምፍታሕን ውዱእ ስምምዕ ንምግባርን ክዛተዩ ዓዲሞ ተበፂሑ ዘሎ ስምምዕ ተስፋ ዝህብ እኳ እንተኾነ ድሮ ገለገለ መጥሓሳት ይረአ ስለ ዘሎ ዘተኣማምን ኣይኮነን ኢራን ተቕርቦ ዘላ ሕቶታት እውን ኣሜሪካን እስራኤልን ንኽቕበልኦ ዝኸብድ እዩ ሎሚ ለይቲ ከምቲ ዝተፈከረ ኣብ ልዕሊ ኢራን ከቢድ መጥቃዕቲ ኣይተፈጸመን ኮይኑ ግን ደበና ኩናት ሕጂ እውን ኣይተቐንጠጠን መራሕቲ ዓበይቲ ሃገራት ከም ዓባይ ብሪጣንያን ኣውስትራልያን እቲ ናይ ተኽሲ ደው ምባል ስምምዕ ክኽበር ይጽውዑ ኣለዉ ምክትል ፕረዚደንት ኣሜሪካ እውን ነቲ ስምምዕ ተሰባሪ ክብል ገሊጹዎ ኣሎ ሓደ እዋን ሃገራት መሊሰን ሓይለን ኩናት ንምድላብ ከምዚ ዝዓይነቱ ስምምዓት ይፍርማ እየን ናብ ካልእ ሓበሬታ ምስ እንሰግር ክቡራት ተኸታተልቲ መስትያት ቤትና ኣሰልጣኒ ሃገራዊት ጋንታ ኩዕሶ እግሪ ኤርትራ ሓሽም ያኪን ንሮይተርስ ኣብ ዝሃቦ ሓበሬታ እቶም ዝሃደሙ ተፃወቲ መብዛሕትኦም ተቐየርቲ ተፃወቲ እዮም እቶም ተፃወቲ ካብ ካልኣይ እግሪ ፀወታ ማለት ካብ 31 መጋቢት 2026 ጀሚሮም ዝጠፍኡ ኮይኖም ኣብ ዝሃብተማ ሃገራት ቁጠባዊ ዕድላት ንምርካብ ክፅዕሪኦም ኢሉ ከም ዝኣምን ተዛሪቡ ንሱ ወሲኹ ኣብ ኩዕሶ እግሪ ዝቕፅሉ ኣይመስለንን ኢሎ ኤርትራ ንጠለባት ኣህጉራዊ ፀወታታት ኩዕሶ እግሪ ዘማልእ ስታዲየም ስለ ዘይብላ ቀዳማይ እግሪ ፀወታኣ ኣብ ሞሮኮ ከተካይዶ ምኽንያት ኮይኑ እዩ መብዛሕትኦም ኣብ ዝመጻረይ ፀወታ ዝተሰለፉ ተፃወቲ ድማ ኣብ ኣውስትራልያ ጀርመን ኖርዌይን ሽወደንን ኣብ ዝርከባ ክለባት ዝፃወቱ እዮም ሓለቓ ጋንታ ዓብለሎም ተኽልዝጊ ማለት ኣንበስ ኣከፋፋሊ ናሆም ታደሰን መርዓ ቆፂሩ ዝነበረ ሮሜል ዓብዱን እቶም ናብ ኤርትራ ዝተመልሱ 3 ተፃወቲ እዮም ነቶም ተፃወቲ ኣብ ኣስመራ ድሙቕ ኣቀባብላ ንምግባር ምድላዋት ተገይሩ እኳ እንተነበረ ዜና ምጥፋእ ተፃወቲ ምስ ተሰምዐ ከም ዝተሰረዘ ምንጭታት ውሽጢ ሃገር ይሕብሩ መንግስታውያን ማዕከናት ዜና ኤርትራ ኣብ ጉዳይ ምምላስ እታ ዓወት ዘመዝገበት ጋንታ ኤርትራ ብዘይተለምደ መልክዑ ስቕታ መሪፀን ኣለዋ ኣብ 2019 ሃገራዊት ጋንታ ኩዕሶ እግሪ ኤርትራ ትሕቲ 20 ዓመት ኣብ ካምፓላ ኡጋንዳ ድሕሪ ዘካየደቶ ናይ ሴካፋ ፀወታታት 7 ተፃወቲ ካብቲ ዝነበርዎ ሆቴል ብምህዳም ተሓቢኦም ኣብቲ ሃገር ዕቑባ ሓቲቶም ክቕመጡ ድሕሪ ምጽናሕ ድማ ናብ ኣሜሪካ ከም ዝኸዱ ይፍለጥ ኣብ ታሕሳስ 2013 ንግጥማት ሴካፋ ናብ ናይሮቢ ኬንያ ካብ ዝኸደት ሃገራዊት ጋንታ ኤርትራ ኣሰልጣኒ ዑመር ኣሕመድ ዝርከቦም 8 ተፃወቲ ኣብቲ ሃገር ዕቑባ ሓቲቶም ኣብ ታሕሳስ 2012 እውን ሓኪም ጋንታ ዝርከቦም 17 ተፃወቲ ኣብ ኡጋንዳ ተሪፎም ቅድሚ እውን ኣብ ኬንያ ታንዛንያ ብተደጋጋሚ ተፃወቲ ናብ ሃገሮም ካብ ምምላስ ክሕንግዱ ተራእዮም ንመጻኢ መንግስቲ ኤርትራ ካብ ደገ ጥራሕ ተፃወቲ ብምትእኽኻብ ሃገራዊት ጋንታ ንምፍጣር ከም ዝፅዕር ናይ ብዙሓት ግምት ኮይኑ ኣሎ እዚ ከዓ ዳግማይ ህድማ ንኸየጋጥም ውሕስነት ስለ ዝፈጥር ምዃኑ ይእመን ድሕሪ ሕጂ ካብ ውሽጢ ዓዲ ምልእቲ ጋንታ ንደገ ትወፃሉ ዕድል ኣዝዩ ፀቢብ ክኸውን እዩ ሓድሽ ግብፃዊ ኣሰልጣኒ ሃገራዊት ጋንታ ኤርትራ ስርሑ ክቕፅል ድዩ ዋላስ ናብ ሃገሩ ክምለስ እዩ ዝተፈልጠ ነገር የለን ብዛዕባ ንክንደይ እዋን ንምስልጣንን ብክንደይ ክፍሊትን ውዕል ከም ዝኣተወ እውን ዝተባህለ ነገር የለን ወፃእተኛታት ኣሰልጠንቲ ግን ዋግኦም ክቡር ምዃኑ ርዱእ እዩ እዚ ናይ ምስዋርን ምህዳምን ዜናታት ንስርዓት ህግደፍ ካባ ሕፍረት ከም ዝኸደኖን ዕርቃኑ ከም ዘውፅኦን ይፍለጥ ኣብ መላእ ኣፍሪቃ እውን ክሳብ ሕጂ መዛረቢ ዛዕባ ኮይኑ ይቕፅል ኣሎ ክቡራት ተኸታተልቲ መስትያት ቤትና ንሎሚ 8 ሚያዝያ 2026 ዘዳልናልኩም ትሕዝቶ መስትያት ቤትና እዚ ክትከታተልዎ ፅናሕኩም ነይሩ ፅባሕ ብኻልእ ኣርእስቲ ክሳብ ንራኸብ ድሓን ፅንሑ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለዩ ጽሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ بذكرها سكبراب إنها ترى الوقت تقرب مدبيا كفوت لساني من يزعج وني هاي سجدن علي عبطاقوت ملاخي قطاوخي قنا مسلي فتحي